ኣይሸፈጥኩን ጸኒሐ። መልሲ እየ ከምጽኣልኩም ጸኒሐ። ሕራይ። መጀመርያ ከመይ ሓዲርና? ርሑስ በዓል ልደት፣ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ንኹሉ ህዝቢ ሱዳን፣ ንኹሉ ህዝቢ ኣፍሪቃ። Happy New Year and Happy Christmas to all Sudanese and Eritreans and together to all Africans and Israelis also. ከይቅየሙና። ቶፍ። ብዝኾነ፣ ሕጂ እዚ ዝሑል ኲናትና ከመይ ቀንዩ? ዝሑል ኲናት ወይ ስነ-ኣእምሮኣዊ ኲናትና ምስ መንግስቲ እስራኤል ፊት ንፊት ናይ ሰለስተ መዓልቲ ማለት እዩ። ዋላ ሓደ ይጽገመና፣ ን30 ዓመት ከማን ተቓሊስና ኔርና ኣይኮነን ሰለስተ መዓልቲ። ሓቀይ ዶ? ስለዚ ጽማቕ ናይዚ ቃልስናን ኣበይናይ ደረጃ በጺሕና ኣለናን ናበይ ገጽና ክንእንፍት ኢና ጽሙቕ ኣቢለ ክነግረኩም እየ ማለት እዩ። ቅድሚ ሰለስተ መዓልቲ ምድላው ክንገብር ከለና ናይ ቀዳም ምሸት ዕላማና ንሰለስተ መዓልቲ ካብ ስራሕ ደው ኣቢልና ንመሰልናን ንዝግብኣና ናይ ስደተኛ መሰል ብመሰረት ውዕል 1951 ኣብ ጀነቫ ዝተፈረመ ሕጋዊ መሰል ናይ ስደተኛ ዝኾነ ስደተኛ ኣብ ትሕቲ እዚ ሕጊ ብዓለም ለኸ ሕጋዊ ክንረክብ ወይ ድማ ነዚ ሕጋዊ መሰልና ክንሓትት ግቡእ ስለ ዝኾነ፣ በዚ ዝተበገሰ ድማ ኣብዚ ነፍሲ ወከፍ ሰብ ክፈልጦ ዘለዎ ብልክዕ ናይ 1951 ሕጊ ንስደተኛ መሰል እንታይ እንታይ ዝኾነ ስደተኛ እዩ። ብዙሕ ስደተኛ ኣሎ። ናይ ስራሕ ስደተኛ ኣሎ፣ ናይ ቁጠባ ስደተኛ ኣሎ። ኣብዚ ኣብ ጎንና ከማን ፊሊፒንስ ኣለዉ፣ ታይላንድ ኣለዉ፣ ኣርማንያ ኣለዉ፣ ወላ ሩማንያ ኣለዉ። እዚኦም ብምሎም ናይ ስራሕ ስደተኛን ናይ ካልእ ናይ ትምህርቲ ስደተኛ እውን ኣሎ፣ ክመሃር ዝመጸ እውን ኣሎ። ስለዚ ንሕና ኣብዚ ትሕቲ ናይ 1951 ዘሎ ውዕል ስደተኛ ዝበሃል ወይ ፖለቲካዊ ጸገም ዘለዎ፣ ወይ ሃይማኖታዊ ጸገም ዘለዎ፣ ወይ ማሕበራዊ ጸገም ዘለዎ። ፖለቲካዊ ጸገም ዘለዎ ክንብል ከለና ብፖለቲካዊ ተሓሳስብዎ ኣብ ዓዲ ክነብር ወይ መሰሉ ተሓሊሉ ክቕመጥ ዘይከኣለ ማለት እዩ። ሃይማኖታዊ ሕቶ ዘለዎ ወይ ሃይማኖታዊ መሰል ድማ ብስም ሃይማኖቱ ተገፊዑ ተረጊጹ ኣብ ዓዱ ንሃይማኖቱ በቲ ዝግባእ ከምልኽ ዘይከኣለ ወላ ኣብ እምኒ ይኹን። ለዚ ኣብ ማሕበራዊ ክንብል ከለና ድማ ብሰንኪ ዓሌቱ፣ ብሰንኪ ናቱ ድሕረ ባይታ ተረጊጹ ወይ ድማ ኣይፍቀደካን እዩ፣ እዚ ዓሌት እዚ ክጠፍእ ኣለዎ ተባሂሉ ምንባር ዝሰኣነ ብዓዱ ማለት እዩ። እዞም ኩላህና ኣብዚ ዘለና ድማ እዚ ሰለስቲኡ ተመክሮ ብሓባር ሓሊፍናዮ ኢና ማለት እዩ። ክሳብ ናይ በዓል ዳርፉር ኣንጻር ዓሌት ናይ ዳርፉር ጥራይ ጆኖሳይድ ወይ ህልቀት ናይ ዓሌት ተኻይዱ እዩ። ብሚልዮንስ ጠፊኦም። ኣባና እዚ ናይ ዓሌት እኳ ተዘይረ፣ እዚ ጅምላዊ ጽንተት ግን ኣሎ ማለት እዩ። እዚ ነፍሲ ወከፍ ሰብ ክርድኦ ኣለዎ። ስለዚ እዚ ዕቑባ እዚ ከምዚ ዓይነት ዝበለ ሰብ መሰሉ ክግባእ። ኣብ 1951 ኣይሁዳውያን ድማ ቀንዲ ካብቶም ነዚ ሕጊ እዚ ክፍረም፣ እስራኤላውያን ማለት እየ፣ ክፍረም ዝገበሩ ሓይሊ እዮም። ስለምንታይ? ኣብ 1948 እስራኤላውያን ናጽነቶም ወሲዶም ስለ ዝነበሩ፣ ሃገር ስለ ዝነበረቶም፣ ኩሉ ኣይሁዳዊ ምሉእ ዓለም ዝነበረ ናይ ስደተኛ ተቖጺሩ ስለ ዝነበረ፣ ኣብ ዓዱ ገና ዘይተረጋግአ ሃገርን መንግስትን ስለ ዝነበሮ፣ ስለዚ እዚ ሕጊ እዚ ክፍረም ደልዮሞ ማለት እዩ። ክፍረም ስለ ዝደለይዎ ኸዓ ንዓለማት በቲ ዘለዎም ፖለቲካዊ ጸቕጢ ገይሮም ኣፈሪሞመን። ናብኦም ምስ መጸቶም ሕጂ ነዛ ሕጊ እንታይ ይገብርዋ ኣለዉ? ንዓና ናይ ስራሕ ስደተኛታት እዮም ክብሉ እዮም መትከሎም ረጊጾም ዘለዉ። ንሕና ኸዓ ብተግባር ናይ ስራሕ ስደተኛታት ኣይኮናን፣ ጥሜት የብልናን፣ ወርቂ ኣለና፣ ባሕሪ ኣለና፣ መሬት ኣለና፣ ነዳዲ ኣለና፣ ሃፍታማት ኢና። ግን ነዚ ኩሉ ክንምዝምዘሉ ንኽእል ናጽነት የብልናን፣ ባይታ የብልናን ኢና ንብል ዘለና። ስለዚ በዚ መሰረት ድማ ሕጋዊ ቃልስና ኣብ ዓለም ኣንጻር እቶም ዝበርትዑ ህዝቢ፣ እስራኤላዊ ማለት ሓያል ህዝቢ እንዲ ምሽ? ኤርትራውያን ማለት ወይ ድማ ኣፍሪቃውያን ማለት ከኣ ካብኦም ዝሓየለ ህዝቢ ማለት እዩ። ስለዚ ኣንጻር እቶም ዝበርትዑ ህዝቢ ኢና ኣካይድናዮ ቃልሲ ወይ ድማ ገና ነካይዶ ዘለና። ዓቕሎም ድማ ጸቢብዎም ኣሎ። ብምንታይን ብምንታይን ዓቕሎም ጸቢብዎም እስከ? እቲ ናይ ሰለስተ መዓልቲ ዝገበርናዮ ገና እውን ንገብሮ ዘለና ኣብ ቁጠባዊ ናቶም ናይ ቢልየንስ ከሳራ እዩ ኣውሪዱ ዘሎ። ብልክዕ ዝብለኩም ዘለኹ። ነዚ ዘጨነቖ ሚኒስትሪ ኢንተርየር ወይ ድማ ውሽጣዊ ሚኒስተር ጊዶን ሳር ድማ እንታይ ክብል ሓጪጭልኩም ኣሎ መሲልኩም? እዞም ኣጽረይቲ ካብ ስራሕ ደው ኢሎም ኢልና ኢልና ሃገራዊ ፖሊስና ኣይንቕይር ኢና ኢሉ። ዓቕሊ ጽበት እዩ። ናይ ቢልየንስ ክሳራ ዝወረዶ ሚኒስትሪ ኢንተርየር እሞ ተሓታትነት ናብኡ ገጹ ስለ ዝመጸ ብህዝቢ እስራኤልን መንግስቲ እስራኤልን እዞም ኣጽረይቲ ክብል ኣነኣኢስና ኣሎ። ኣጽረይቲ ዘይኮና ግን ንሕና ቢልየንስ ዶላራት ኣኽሰርትን ኣፍረይትን ምዃንና ብተግባር ዘርኣናሉ እዩ። ስለዚ እዚ ናይ ቁጠባዊ ቃልሲ ኣብ እስራኤል ድማ ብግቡእ ብሜድያ ተመሓላሊፉ እዩ። ንሕና ንህዝቢ እስራኤል ነስግእን ነፍርሕን ዘይሕጋውያንን ኣይኮናን። ንሕና ንህዝቢ እስራኤል እኳ ብጸገምና እንተመጻናዮ፣ ኣብቲ ናቱ ቁጠባ ግን ዓብዪ ግደ ኢና ንጻወት ዘለና። ክነግረኩም፣ ካብቲ መጹ ዶላር ካብ 70ታት ናብ 60 ናብ 40 ገለ እንዶ በጺሓ ኣላ ኩለኹም ስለ ተሽርፉ። ስለምንታይ? ምኽንያቱ ንስኹም ነዚ ቁጠባ ናይ እስራኤል ብገለ ሚእታዊት ሓፍ ስለ ተብልዎ ዘለኹም እዩ ከምኡ ዝኸውን ዘሎ። ብልክዕ ዝብለኩም ዘለኹ። ስለዚ እዚ ክትፈልጥዎ ኣለኩም። እንታይ ንጻወት ኣለና? ስቕ ኢልና ኣይኮናን ንእከብ ዘለና፣ ስቕ ኢልና ኣይኮናን ንጎይ ዘለና፣ ንሰርሕ ኢና ዘለና ኩላህና። ስለዚ እቲ ካልኣይ ጎል ናህና ናይ ትማሊ ዝገበርናዮ ውጽኢቱ ከኣ ክነግረኩም። ትማሊ ከኣ ጎኒ ጎኒ ቁጠባዊ ክሳራ ኣብ እስራኤል ኣብ ዘውረድናዮ፣ እዞም ዓዲ ዘይፈትውዎ ሓደ ነገር ነይሩ። ወይ እቲ መንግስቲ። እሱ ኸኣ በቶም ልዕሊኡ ሓያላት ዝብሎም ሃገራት ከም በዓል ኣሜሪካ፣ ኤውሮጳ ብኦም ክትመጾ ኣይደልን እዩ። ኣብዚኣ እተን ጋዜጣታቱ ሕራይ፣ ሕራይ፣ ሕራይ ኢለን ሰሚዕናኩም፣ ሰሚዕናኩም ኢለን ከፋንዋና ሓሲበን ነይረን። ንሕና ኸኣ ነዚኣ ህንድስ ኣቢልና ፈቖዶ ኣሜሪካ፣ ኤምባሲ ኣሜሪካ፣ ፈቖዶ ኤምባሲ ካናዳ፣ ፈቖዶ ኤምባሲ ኤውሮፓዊ ሕብረት፣ ኣፍሪካን ዩኒየን፣ ጀርማኒ፣ ካናዳ፣ ኣውስትራልያ ብምሉእ ብምኻድ ድማ እንታይ ጌርና? በቶም ዝሓየሉ ጌርና፣ ጽቕጠት ጌርና፣ ብምሉእ ናትኩም ድምጺ ኸኣ ኣብተን ናይ ዓለማት፣ ስካይኔት፣ ቢቢሲ፣ ኣልጀዚራ፣ ፕረስ፣ ወትኤቨር፣ ኣብ ሙሉእ ዓለም ዘለዋ ድማ በን ጌርና ጸቕጢ ጌርናሉ ጭንቀት ሒዝዎ። ተረፍ ጭንቀቱ ቤንያሚን ናታንያሁን እንታይ ኢሉ መስለኩም? ተረፍ ጭንቀቱ ብሓቂ እየ ዝብለኩም ዘለኹ። ንሕና ኢልዎም፣ እዞም ብዘይ ሕጊ ኣትዮምስ ኣብዚ ብሕጊ ዝቃለሱና ዘለዉ እንታዎት እዮም? ንሕና ነዞም ዘይሕጋውያን ክንሰጎም ኢና፣ ክንጽዕር ኢና። ወላ እኳ ኣዝዩ በዚ ብሕጋዊ መሰረት፣ ብቤት ፍርዲ መሰረት እንተጨነቑና፣ ብናይ ዓለም ሕጊ እንተጨነቑና፣ ብውሽጣዊ ናይ ቁጠባ ጸገምና ወይ ናይ ታክሲ ጸገም እውን ወሪድዎ። ምኽንያቱ ካፒታሊስት ብምሉኦም ንዓና፣ ካፒታሊስት ማለት ኣስራሕትና ብምሉኦም ንመንግስቲ ቀረጽ ይኸፍሉ። ወነንቲ ሆቴል በሎም፣ ወነንቲ ካምፓኒ በሎም፣ ወነንቲ ገለ በሎም፣ ወነንቲ ናይ ዝተፈላለየ ትካላት ቀረጽ ንመንግስቲ ይኸፍሉ፣ ንቤንያሚን ይኸፍልዎ ማለት እየ። ስለዚ ንቤንያሚን እዞም ሰራሕቲ ስለ ዘብኮሩ ታክሲ ኣይንኸፍልን ኢና ስለ ዝበሉ፣ ስለዚ በዚ ጭንቀት ፈጢሩሉ። እዚ እኳ እንተፈጠሩልና ግን ኣብ መትከልና ክንረግጽ ኢና ይብላሉ። ንሕና ኣብ መትከልና ኢና ጌና ክንረአ ኢና ንብሎ ኣለና። ስለዚ በዚ ዘይተሓጎሱ ኣከባቢ ቤንያሚን ዘለዉ ሰበ ስልጣናት ከም በዓል ላፒድ፣ እቶም ዝዓበዩ ፓርትታት፣ እቶም ከባቢ እየ ዝብለኩም ዘለኹ። እዚ ቤንያሚን ስቕ ኢልካ ጠረው ከም ናይ ኢሳያስ ዲክተተር ትኸዶ ዘለኻ ኣየዋጽእን እዩ። ብዛዕባ እዞም ጉዳይ ስደተኛ ክንሓስበሉ ኢና ይብልዎ ኣለዉ። ስለዚ እዚ እቲ ዝካየድ ዘሎ ዝሑል ኲናት፣ ስለዚ ንዕወተሉ ኢና ዘለና። ንዕወተሉ ኣለና። ናትኩም መርገጺ፣ ናትኩም ሕብረት፣ ናና ሓይሊ እንታይ እዩ ሕብረት? እዛ ዘለናያ ሎማዓንቲ ሕብረት እዚኣ ሓይልና። ሎማዓንቲ ብሓባር እዚ ኩሉ ጸወታ ኩላና ሓደ ዓይነት ኮይንና ኣለና። እንታይ ኢና ንጻወት ዘለና? ኣብዚ መጺና ፍግም ኢልና ኣይኮናን ዘለና። እዚ ስርዓት ኣዝዩ ምስ ዓበይትን ሓያላት መንግስታት ገጢምና ክንስዕር ምዃንና ነርእየሉ ዘለና ተርእዮ እዩ ማለት እዩ። ነዚኣ ኸኣ ክንውድኣ ኣለና ክሳብ እታ መወዳእታ ገይ። ካልእ፣ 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 ካልእ ይኣኽለኩም ዋላ ክውስኸኩም? ዕለት 19ን 22ን ኣቢሉ ማለት እዩ። ስለዚ ንሕና ኸ እንታይ ኢና ክንገብር? ሎማዓንቲ ድማ ዓቢ ፕረስ ኮንፈረንስ ክገብር እዩ እቲ ኣዳላዊ ኮሚቴ። እዚ ፕረስ ኮንፈረንስ ከኣ እዚ ኩሉ ዝገበርናዮ ከሕልፎ እዩ። ዳግማይ ሜድያ ናይ ምቁጽጻር፣ ብምሉእ ሜድያ ብዛዕባና እዩ። ሕጂ ብዛዕባኹም ጸሊም ገለ ዝበሃል ጸርፊ የለን። ጸሊም ንመሰሉ ወጺኡ ኣሎ። ጸሊም ንመሰሉ ይቃለስ ኣሎ። መን እዩ ዝሕግዘኩም ዘሎ? ካብ ዝገርመኩም እንታይ ኢልና፣ ጸጋማውያን ድዮም ዝሕግዙኹም ዘለዉ? ጸዓዱ ድዮም ዝሕግዙኹም ዘለዉ? ጸሊም በሊሕ ምዃኑ፣ ጸሊም ገለ ክገብር ከም ዝኽእል ኣይኣምኑን እዮም ጸዓዱ። ስለዚ ንሕና ግን ሎሚ እዚ ቃልስና ብተግባር ጸለምቲ ጸጋማውያን ኣይኮና፣ የማናውያን ኣይኮናን፣ ደለይቲ መሰል ኢና፣ በላሕቲ ኢና፣ ጸለምቲ ኢና፣ we are proud of it፣ ብኡ ድማ ሕቡናት ኢና። ሓንጎል ከኣ ኣለና፣ ኣለኩም ኣለና። ገና ኸኣ ከነፍልጦም ኢና ማለት እዩ። ስለዚ እዞም ኣብ ሜድያ ኣብ ቴሌቪዥን ኮይኖም ዝዋግኡ ዘለዉ ሕጂ ኸኣ ኣብ ባይታ ኣምጺና ከነዋግኦም ኢና ማለት እዩ። ውግእ ማለት ሰለማዊ ውግእ እዩ። እዚኣ ክትርድኡ ኣለኩም። ዝሑል ኲናት፣ ሰለማዊ ኲናት፣ ናይ ሓንጎል ኲናት እያ ዘላ። በዚኣ ትድግፍዋ ዲኹም? ድግፍዋ ኢኹም? ጽቡቕ። ንስኹም ከኣ ዕዮ ገዛ ክንበኩም ኢና ማለት እዩ። ጎኒ ጎኒ ሓንቲ ሽጣራ ክነግረኩም። እንታይ ኣዳሊና ኣለና መሲልኩም? ንቤንያሚን ናታንያሁን ነቲኦም እንዳ ሚኒስትሪ ኢንተርዮም ተደልዮም ቪዛ ዝቖርጽዋን ተደልዮም ዝኸድዋ ማለት እየ። ንዕኦም ከ እንታይ ኢልናዮም ኣለና መሲልኩም? ንገብሮ ዘለና ኣጨኒቕዎም ገለ ገለ ከም ዘሎ ፈሊጥና፣ ግን ንሕና ከኣ ለባማት ዓዲ ወራዙ ምዃንና ከነርእዮም፣ ዋ ጉዳይናስ ኣብ ጣውላ ክንዘራረበሉ ንኽእል ኢና፣ ጸገም የለን ክንብሎም ኢና። ቃልስና ግን ደው ኣይነብሎን ኢና። እዚ ንብለኩም ዘለና ኣይነብሎን ኢና። ሓሙሽተ ሰብ ክንሰደሎም ኢና በቲ። ሰምዑ ኣለኹም ዶ? ጽቡቕ። እዚ ኩሉ እዚ ብጥርኑፍነት ኣብ መወዳእታ ብልክዕ ክንዕወተሉ ኢና። ወይ መንግስቲ እስራኤል ዓቕሉ ጸቢብዎ፣ ሕጊ ቀይሩ፣ ከም ስደተኛ ግቡእ መሰልና ክህበና እዩ። ወይ ድማ ብምሉእና ግቡእ ፎርም ናይ RSD ወይ ናይ ሬፊጂስ ፎርም መሊእና፣ እዚ እውን ክንገብሮ ዘለና ስራሕ እዩ። መሊእና ናብ ኢንተርናሽናል ኮሚኒቲ ወይ ናብ UN ክንርከብ ኢና። እዘን ክልተ ሪዛልት ንምርካብ ግን ሓድነት፣ ስምረት፣ ጥምረት ብዘይ ኣፈላላይ። እዚ ናይ ጸጋማውያን ኣይኮነን፣ ናይ የማናውያን ኣይኮነን፣ ናይ ጻዕዳ ኣይኮነን፣ ናይ ጸሊም ኣይኮነን፣ ናይ ማሕበር ቅድስቲ ማርያም ኣይኮነን፣ ናይ ማሕበር እንዳባ ሰላማ ኣይኮነን፣ ናይ ማሕበር ከሊፋ ሸኽ ኣሕመድ ኣይኮነን፣ ናይ ማሕበር ገለ ኣይኮነን። እዚ ናይ ሰብኣዊ ሕቶ፣ ናይ ሰብኣዊ መሰል ሕቶ እዩ። ስለዚ ንሕና ጸሊም ጻዕዳ ጸሊም ከይተፈላለና ኣብ ሓደ ክንሰምር ኣለና። እዚ ሕብረት እዚ ምንጪ ሓይልና፣ እዚ ሕብረት እዚ ምንጪ ሓይልና ከም ኮነ፣ እዚ ሕብረት እዚ ክንጥንቀቐሉ ኢና። ሕልና ዘይብሎም ሰባት ሕልና ክንገብሩ ካብ ከገዛና ክንነግሮም ኣለና። ሰምዑኒ ኣለኹም? ሕልና ዘይብሎም በብ100 በብ50 ሸክል ተምላስ ናትኩም ዝበልዑ ዘለዉ ኣረድእዎም፣ ንገርዎም። ተምላስ ናትኩም እዮም ዝበልዑ። እስኹም ስራሕ ኣቋሪጽኩም ብ50 ሸክል ንሰዓት ክኽፈል፣ ብ100 ሸክል ንሰዓት ክኽፈል ኢሉ ዝኸይድ ተምላስ ናትኩም እዩ ዝበልዕ ዘሎ፣ ንገርዎ። ሕልና ከም ዘይብሉ ጸሊም ኣይኮነ፣ ሰብ እውን ኣይኮነን እዚ። We are not animal ኣይትበሉ። እዞም ከይዶም ዘለዉ ጥራይ እዮም ኣኒማልስ። ንስኹም ሰባት ኢኹም፣ በላሕቲ ኢኹም፣ መሰልኩም ትደልዩ ኢኹም፣ ጀጋኑ ኢኹም፣ ኩሉ ኢኹም። ኣጆኹም። የቐንየለይ። ኣድላይ እንተኾይኑ ክምለሰኩም እየ። የቐንየለይ። ሕጂ ግን ብጣዕሚ ኣብ መትከልና ደው ንበል። ዘሎ ፕሮግራም ድማ ቀጺልና ንሪኦ። Thank you.